ሰላምተና ካብ ሴም ኤክስትራ ሾው ስፖርት በመቀዳም ቻነልና ዘይ ከም ዝሓለፈ እዋናት ብሓድሽ አቀራርባ ፍለይ ዝበለ ትሕዝቶ ዳልያ ናባኹም ትመጽእ ኣላ ብዘይናትኩም ተሳትፎ ግን ክደማን ክትዕንበብን ስለ ዘይትኽእል ከምቲ ልሙድ ላይክ ሼር ሰብስክራይብ ክትገብሩ ብምምሕፃን ንሃና ፅሬቶታትኩምን ንቕፌታኩምን ብኽፉት ልብኹም ቅበል ድልዋት ምዃንና እናገለጽና ንሎሚ ናባኹም ንምባል ናብ ዝቐረብና ዜናታት ክንሕልፈኩም ሰናይ ምክትታል ማልያታት ዙር ፈረንሳን ደረጃታቶምን ምስጢራቶምን ተባሃግን ታራፍን ውድድር ዙር ፈረንሳ ንቕልስ 4 ማልያታት ብጫ ቀጠልያ ጻዕዳ ቀይሕ ነጠብጣብን ንተዓዘብቲ ዝቕረብ ቁጽሪ ሓደ ውድድር ብሽክለታ ናይ ዛንነብረልና ፕላኔት ምድሪ እዩ እዞም ማልያታት ብመሰረት ናይ ድምር ግዜ ናይ ነጥብን ዓቐብን ናይ ብሉጽ መንእስያትን ደረጃታት ኣብ ግምት ብምእታው ንተቐዳደምቲ ዝዕድላ ማልያታት እየን ዘናይ ነፍሲ ወከፍ 4 ውዳት ዝውክላ ማልያታት ድማ ድሕሪ ነፍሲ ወከፍ መድረኽ ብውሉል ንዝመርሕ ተቐዳዳማይ ዝወሃባ ማልያታት እየን እቶም ነዘን ማልያታት ክለብሱ ዝበቕዑ 4 ተቐዳደምቲ ድማ ኣብ ትስዕብ መድረኽ ለቢሶመን ከኣትዉ ሙሉእ መሰል ኣለዎም ሓደ ተቐዳዳማይ ኣብ ሓደ ግዜ ንኹለን ማልያታት ክለብሰን ዕድል ምዝረክብ ድማ ነተን ማልያታት ብዘለዎን ክብርን ደረጃን በብሚዛንን ክለብሰን ይግደድ ንኣብነት ሓደ ተቐዳዳማይ ን4 ማልያታት ኣብ ሓደ ሰዓት ምዝውንነን ኣብ ትስዕብ መድረኽ ክለብሳ ዝግደድ ብጫ ማልያ እያ ኣብ ሰዓበት መድረኽ ብጫ ማልያ ተመንጢሉ ምስ ተረፉ 3 ማልያታት ምስ ተረፉ ድማ እታ ክመልሳ ዝግደድ ቀጠልያ ማልያ ትኸውን ማለት እዩ እዚ ተቐዳዳማይ ብሕጊ ክያት ናይ ዝውድድር ንብጫ ማልያ ኣብ ዝለበሰሉ ኣብተን ዝተረፋ 3 ማልያታት ድሕሪኡ ብነጥቢ ይኹን ብግዜ ዝስዕቦ ተቐዳደምቲ ለቢሶምን ኣብ መድረኽ ክርከቡ ይግደዱ ኣብ ዙር ፈረንሳ እታ ዝለዓለ ሚዛንን ክብን ዝወሃባ ናይ ግዜ መርሓት ወሃብ ብጫ ማልያ እያ እዛ ማልያ ኣብ ቀደም ብሽክለታ ዓለም እታ ብዝያዳ ህብብትን ፍትውትን ማልያ እያ ነዛ ማልያ ዝለብሳ ተቐዳዳማይ እቲ ንዝተሰልዑ ኪሎሜትራትን ብዝወሓደ ግዜ ክዛዝሞም ዝበቅዐ ተቐዳዳማይ እዩ ኣብ ዝሓለፉ 5 ዓመታት ታዴ ፖጋቻር ኣብ 2020 ከምኡውን ኣብ 2021 ኣከታቲሎም ለቢስዋ ኣብ ዝቐጸሉ 2 ዓመታት ድማ ዴንማርካዊ ዮናስ ቪንጋርድ ተቐቢልዎም ዝሓለፈ ዓመት ድማ ፖጋቻር ዳግማይ ነዛ ማልያ ንሳሳይ ግዜ ክለብሳን ክውንናን በቂዑ እዩ እዛ ማልያ ኣብ ዙርያም ኤልሲኤል ዝብል ጽሑፍ ዝንበባ ማልያ እያ እዛ ጽሕፈት ኣብዛ ማልያ ክዓርፈሉ ዝተደልየሉ ምኽንያት ድማ እታ ማልያ ብኤልሲኤል ዝተባህለ ኣብ ፈረንሳ ዝርከብ ባንክ ተመዊላ ትቐርብ ብምዃና እዩ ብዘይካዚ እዛ ማልያ ብጫ ክኮነሉ ዝተደልየሉ ምኽንያት ድማ መስራት እዛ ውድድር ምዃኑ ዝእመነሉ ጋዜጣ ላኣውትሮም ኣብ ግዜ ኣብ ብጫ ሕብሪ ትሕተም ጋዜጣ ብምንባር እያ ኣብ ግዜ ውድድር ካብ ናይ ውልቅን ናይ ግዜ ውድራትን ኣብ ናይ ብጫ ማልያ ቅልስ ኣታዊ ዝኸውን ኣብ ነፍሲ ወከፎም መድረኽ ካብ ቀዳማይ ክሳብ ሳልሳይ ኮይኖም ሕንፃት ዝረገፁ ተቐዳደምቲ ብተኸታታሊ ናይ 16 4 ናይ ካልኢት መቕሽን ይዕደል እዩ ኣብ ገለ ናይ ዓቐብ መድረኻት እውን ናይ 8 5 2 ካልኢታትን ናይ ግዜ መቕሽሽን ንተቐዳደምቲ ይቕረብ እዩ ስለዚ ንብጫ ማልያ ዝወዳደሩ ተቐዳደምቲ ነዘና መንገዲ ዝቐረባ ናይ ግዜ መቕሽሽ ንምኽሳብ ድማ ኣብ መንጎቲ ውድድር መጥቃዕታት እናካየዱ ንፀወታ ህይወት ክዘርኡሉ ይኽእሉ ኣብ ዝሓለፈ 10 ዓመታት ንብጫ ማልያ ክለብሱ ዝበቕዑ ተቐዳደምቲ ምስ ንዕዘብ ኣብ 2015 2016 ከምኡውን 2017 ብሪጣንያዊ ክሪስ ፍሩም ኣብ 2017 ብሪጣንያዊ ግሪያን ቶማስ ኣብ 2019 ኮሎምቢያዊ ኢጋን በርናል ኣብ 2020 ክሳብ 2021 ታዴ ፖጋቻር ኣብ 2022 ክሳብ 2023 ዴንማርካዊ ዮናስ ቪንጋርድ ኣብ 2024 ድማ ስሎቬናዊ ታዴ ፖጋቻር ክውንና በቂዑ ንናይ ነጥብ መርሒ እትወሃብ ማልያ ቀጠልያ ድማ ንብጫ ማልያ ስዒባ ኣብ ዙር ፈረንሳ ዝለዓለ ክብሪ ዘለዋ ማልያ እያ ንቀጠልያ ማልያ ዝወዳደሩ ተቐዳደምቲ ኣብ ነፍሲ ወከፍ መዛዘብ መድረክን ኣብ መንጎ ኣብ ዝግበር ናይ ኢንተርሜዲየት ውድድር ነጥቢ ከዋህልሉ ዝሕተቱ ተቐዳደምቲ እዮም ኣብ ነፍሲ ወከፍ ምዛዝ መድረክ ዝዕደል ነጥቢ ኣብ ዕቐናይቲ መድረክ ምርኩስ ገይሩ ዝዕደል እዩ ሙሉእ ብምሉእ ኣብ ጎልጎል ዛዞም መድረኻት እቲ ዝለዓለ ነጥቢ ዝርከብሉ መድረክ ክኸውን እንከሎ ኣብ ተረርቲ ዓቐብን ማእከላይ ዓቐብን ዛዞም መድረኻት ድማ ካብ ናይ ጎልጎል መድረኻት ዝተሓተ ነጥቢ ዝወሃቦ መድረክ እዩ ኣብ ነፍሲ ወከፍ መድረክ ዝዕደሉ ነጥብታት ድማ ምስ ናይ ዝሓለፉ መድረኻት ዝተኣከቡ ነጥብታት እናተደመሩ ኣብ ናይ ነጥቢ ውድድር ደረጃታት ክፈጥሩ ይኽእሉ ቀጠልያ ማልያ ድማ ነቲ ዝለዓለ ነጥቢ ዝኣከበ ተቐዳዳማይ ትወሃብ ነዛ ማልያ ኣብ ገለ ዓመታት እቶም ሙሉእ ብምሉእ ናይ ቅርታዊ ውድድር ክኢላታት ክዕወቱላ እንከለዉ ኣብ ገለ ዓመታት ድማ እቶም ኦል ራውንድ ራይደርስ ዝበሃሉ
ካብ ኩሉ ኩነታት ናይ ሓደ መድረኽ ማለት ንዓቐበታትን ቁልቁሎትን ብምልኣት ከድምዑ ዝኽእሉ ተቐዳደምቲ ክለብስዋ በቂዖም። እዛ ማልያ ቀጠልያ ሕብሪ ክትውንን ዝኽኣለት ኣብ 1953 ኣቐዲማ ብዓጻሊ ሳዕሪ ዘፍሪ ትካል ትመወል ብምንባር እዩ። ካብ 2016 ጀሚሩ ድማ ብመካይን ዘፍሪ ቼክ ሪፓብሊካዊ ትካል ስኮዳ ክምወል ጀሚሩ። ኣብ ዝሓለፉ ዓመታት ድማ እታ ሃሳስ ቀጠልያ ዝነበረት ማልያ ናብ ደማቕ ማልያ ተቐይራ። ዛጊትን ብጫ ማልያ ቀጠልያ ማልያን ዙር ፈረንሳ ደሪቦም ክዕወትሉ ዝኽኣሉ እቶም ብሓሙሽተ ዓወታት ዙር ፈረንሳ ክብረ ወሰን ሒዞም ዝርከቡ ቤልጂማዊ ኤዲ መርከስን ፈረንሳዊ በርናርድን ሂኖሎትን እዮም። ብፍላይ ኤዲ መርከስ ኣብ ናይ 1946 ውድድር ዙር ፈረንሳ ብሰለስተ ማልያታት ብጫ፣ ቀጠልያ፣ ቀያሕ ነጠብጣብ ማልያ ኣንበሳ ዓቐብን ክዕወተለን ብምኽኣሉ ኣብ ግዚኡ ፍሉይ ታሪኽ ኮይኑ ተሰኒዱ እዩ። ስሎቬካዊ ፔተር ሳጋን ንቀጠልያ ማልያ ኣብ 7 ዓመታት ክዕወተላ ብምኽኣሉ ብብዝሕ ዓወታት ናይዛ ማልያ ክብረ ወሰን ጨቢጡ ዝርከብ ተቐዳዳማይ እዩ። ፔተር ሳጋን ኣብ ጎልጎል ኮነም ኣብ ኩርባታት ብዝነበሩ ናይ ምዝዋር ዓቕሚ ድማ ልዕልቶም ኣብ ጽርግያ ጥራይ ዘድምዑ ቮላቲስታታት ጸብለል ክብል ኣኽኢልዎም። ድሕሪ ዓብላልነት ፔተር ሳጋን መብቅዑ ኣብ ዝሓለፈ 5 ዓመታትን መቐጠልያ ማልያ ከታቲሉ ክዕወተላ ዝበቅዐ ተቐዳዳማይ ኣይተረኽበን። ኣብ ዝሓለፉ 5 ውዳት 5 ዝተፈላለዩ ተቐዳደምቲ ተዓዊቶምላ። ኣብ ቀጠልያ ማልያ ዝወሃብ ነጥብታት ብመሰረቶም ደረጃ መወዳደሪ ዝልኩዕ ነጥብታት እዮም። ሙሉእ ብምሉእ ኣብ ናይ ጎልጎል መድረኻት ቀዳማይ ኮይኑ ሕንፃፅ ዝረገፀ ተቐዳዳማይ 50 ነጥቢ ክረክብ እዩ። ማእከላይ ዓቐብ ኣብ ዘለዎም መድረኻት ቀዳማይ 30 ነጥቢ ይወስድ። ኣብ ናይ ተረርቲ ዓቐበታት ኣብ ናይ ውልቂ ናይ ግዜ ውዳትን ቀዳማይ ኮይኑ ዝዕወት ተቐዳዳማይ ብተመሳሳሊ 20 ነጥቢ ይረክብ። ኣብ ናይ መንጎም ኣብ ዝግበር ቅጽበታዊ ውድድር ድማ ቀዳማይ ኮይኑ ሕንፃፅ ዝረገፀ ተቐዳዳማይ 15 ነጥቢ ናብ ሕሳቡ ኣታዊ ይገብር። እዞም ነጥብታት በቲ ዝዓበየ ቁጽሪ ዝወሰዱ ቀዳማይ ደረጃ ዝሓዘም ተበጊሶም ክሳብ ናብ መበል 15 ደረጃ ዝኣቱ ተቐዳዳማይ ይዝርግሑ። ኣብ ዝሓለፉ 10 ዓመታት ንቀጠልያ ማልያ ክዕወትሉን ዝበቕዑ ተቐዳደምቲ ምስ ንጠቅስ ድማ ኣብ 2015 ፔተር ሳጋን፣ ኣብ 2017 ሚካኤል ማትኡስ፣ ኣብ 2018 ኣብ 2019 ፔተር ሳጋን፣ ኣብ 2020 ሳም በነት፣ ኣብ 2021 ማርክ ካቫንዲች፣ ኣብ 2022 ቤልጂማዊ ወንት ቫን ኣርት፣ ኣብ 2023 ያስፐር ፊሊፕስን። ዝሓለፈ ዓመት ድማ ኤርትራዊ ኣባል ኢንተር ማርሽም ቢንያም ግርማይ ነዛ ማልያ ተዓዊትላ ምንባሩ ዝስከር እዩ። ፖልካዶት እታ ንኣንበሳ ዓቐብ ዙር ፈረንሳ እትወሃብ ማልያ ቀያሕ ነጠብጣብ ማልያ ንማልያታት ብጫን ቀጠልያን ስዒባም ብሳልሳይ ደረጃ ዝስራዕ ሓንቲ ካብ 4 ማልያታት ዙር ፈረንሳ እያ። ናይ ዓቐብ ነጥብታት እቲ ኣብ ዓቐብታት ቀዲሞም ሕንፃፅ ዝረገፁ ተቐዳደምቲ ዝወሃብ ነጥቢ እዩ። እዞም ኣብ ናይ ዓቐብ ዝወሃቡ ነጥብታት ብመሰረቶም ዕቤት ናይቶም ዓቐበታት ተወሲዱ ዝዕደል ነጥቢ እዩ። እቶም ዝለዓለ ብራኸ ድማ ካታጎሪ ዝዕቆኑ ዓቐበታት ድማ ዝለዓለ ነጥቢ ዘውህቡ ረዋሒታት እዮም። ናይ ዓቐበታት ውድድር ኣብ 5 ካታጎሪ ዝምቀሉ ኮይኖም ካብ ካታጎሪ ሆርስ እቲ ዝዓበየ ክሳብ ካታጎሪ ፎር እቲ ዝተሓተ ብራኸ ዘለዎ ዓቐብ ድማ ይዕቀኑ። እዚ ማለት ድማ እቲ ካታጎሪ ብዝዓበየ ቁጽሪ እቲ ዝዕደል ነጥቢ ድማ ብኡ መጠን ብቁጽሪ ብርክት ዝበለ ይኸውን። እቲ ኣብ መንጎን ኣመዛዘሚ ናይ ዓቐብ መድረኻት ዝለዓለ ነጥቢ ዝኣከበ ተቐዳዳማይ ድማ ቀያሕ ነጠብጣብ ማልያ ናይ ዝውድር ክለብስ ይሕተት። ንፈለማ ግዜያዊ ውዳት ዙር ፈረንሳ ናይ ዓቐብ ውድድር ሽልማት ክዕደሉ ዝጀመረ ኣብ 1933 እዩ። ንኣንበሳ ዓቐብ ኣፍልጦት ወሃብ ቀያሕ ነጠብጣብ ማልያ ድማ ኣብ ናይ 1975 ውድድር ተኣታትያ። እዛ ማልያ ብሌክሌክ ዝተባህለ ሱፐርማርኬት ትመወል ማልያ እያ። ኣብ ገለ ኣጋጣሚታት ማልያ ኣንበሳ ዓቐብ ብናይ ግዜ ብጫ ማልያ ዓውታት ክትውነን በቂዓ። ታዴ ፖጋቻን ዮናስ ቪንጋርድ ድማ እቶም ብቐረባ ክጥቀሱ ዝኽእሉ ተቐዳደምቲ እዮም። እቲ ዝዓበየ ካታጎሪ ሆርስ ካታጎሪ ኮይኑ ንቀዳሞት 8 ድማ ካብ 20 ክሳብ 2 ነጥቢ ዝዕደለሉ ውድድር እዩ። ቀፂሉ ካታጎሪ 1 ንቀዳሞት 6 ተቐዳደምቲ ካብ 10 ክሳብ 1 ነጥቢ ዝዕደለሉ እዩ። ካታጎሪ 2 ንቀዳሞት 3 ቀዲሞም ሕንፃፅ ዝረገፁ ካብ 5 ክሳብ 2 ነጥቢ ዝርጋሕ ነጥቢ ዝዕደለሉ እዩ። ካታጎሪ 3 ድማ ንቀዳሞት 3 ተቐዳደምቲ 2 1 ነጥቢ ይህብ። እቲ ዝተሓዘ ካታጎሪ 4 ድማ ንቀዳማይ ኮይኑ ሕንፃፅ ዝረገፀ ተቐዳዳማይ 1 ነጥቢ ዝዕደለሉ እዩ። ኣብ መበል 19 መድረኽ ናይዚ ዓመት ተሰሪዓ ዘላ ብናሕሲ ዙር ፈረንሳ እትፅዋዕ ዓቐብ ኮል ዴላ ሎዝ እታ ዝለዓለ ነጥቢ ዝርከበላ ዓቐብ እያ። ኣብዛ ዓቐብ ቀዳማይ ኮይኑ ዝዕወት ተቐዳዳማይ 40 ናይ ዓቐብ ነጥቢ ናብ ሕሳቡ ኣታው ክገብር እዩ።
ንኻልኣይ 30 እናለበዳ ድማ ክሳብ ተሻምናይ ዝኣተወም 4 ነጥቢ ዝዕደለላም ኣብ ናይ ዓቐብ ውዳት ፍልያት እትፈጥር ዓቐብያ ኣብ ዝሓለፉም 10 ዓመታት ነዛ ማልያ ክውንዋ ዝበቕዑ ተቐዳደምቲ ምስ ንዕዘብ ድማ ኣብ 2015 ክሪስ ፍሮም ኣብ 2016 ራፋኤል ማይካ ኣብ 2017 ዋረን ባርጊል ኣብ 2018 ጁልያን አላፍሊፕ ኣብ 2019 ሮማን ባርዴት ኣብ 2020 ከም እውን 2021 ታዴ ፖጋቻር ኣብ 2022 ዮናስ ቪንጋርድ ኣብ 2023 ጁሊዮ ቺኮነም ኣብ 2024 ድማ ሪቻርድ ካራፓስ ነዛ ማልያ ክዕወቱላ በቂዖም ኣብ ናይ ዓቐብ ውድድራት ክልተ ተቐዳደምቲ ብነጥቢ ማዕረ ምስ ዝኾኑ እቲ ኣብ ዝለዓለ ካታጎሪ ዝለዓለ ነጥቢ ረኺቡ ዝነበረ ተቐዳዳማይ ተዓዋታ ማልያ ምዃኑ የረጋግፅ ጻዕዳ ማልያ ብሉፅ መንእሰይ ዙር ፈረንሳ ኣብዚ ውድድር እታ ዝተሓተ መዐቀኒ ዘለዋ ማልያ እያ እዛ ማልያ ብግዜ ኣብ ዝግበር ውድድር ኣብ ናይ ትሕቲ ዕድመ ካታጎሪ ዝቐልጠፈ ግዜን ዘለዎ ተቐዳዳማይ እትወሃብ ማልያ እያ ኣብ ውድድር ጻዕዳ ማልያ እትወሃብ ዝኾኑ ተቐዳደምቲ 25 ትሕቲኡን ዝዕድሚኦም ተቐዳደምቲ እዮም እዛ ማልያ ብKRYS ተባህለ ኣብ መፍራይ መንፅር ዝሰርሕ ፈረንሳዊ ትካል ተመዊላ ትቐርብ ማልያ እያ እዛ ማልያ ኣብ 1975 ዝተኣታተወት ኮይና ከም ማርኮ ፓንታኒ አልቤርቶ ኮንታዶር ኢጋን በርናል ታዴ ፖጋቻር ሬምኮ ኤቬነፔል ዝኣመሰሉ ተቐዳደምቲ ዝተዓወቱላ እያ እዛ ማልያ ዝዕወቱላ ተቐዳደምቲ መብዛሕትኦም ኣብ ዝሰዓበ ናይ ውድድር ዓመታት ኣብ ናይ ብጫ ማልያ ውዳት ክዕወቱላ ብምርኣዮም ድማ ንመጻኢ ናይ ግዜ ተወዳደርቲ ኣቀዲማ ትሕብር ማልያ ምዃና ድማ ይንገረላ ዝሓለፈ ዓመት ቅድሚ ኤቨኖፔል ምዕዋቱ ኣብ ዝነበሩ 4 ዓመታት ግን በታዴ ፖጋቻር ተባሒታ ብምንባራ ግን መጻኢ ኣብ ናይ ግዜ ውድድር ተወዳደርቲ ክኾኑ ዝኽእሉ ተቐዳደምቲ ኣቀዲማ ምስ ኣፍቃሪ ቅድም ብሽክለታ ከተላሊ ኣይከኣለትን ኣብ ዝሓለፉ 10 ዓመታት ነዛ ማልያ ዝተዓወቱላ ተቐዳደምቲ ምስ ንዕዘብ ኣብ 2015 ናይሮ ኩንታና ኣብ 2016 ኣዳም ያተዝ ኣብ 2017 ሳይሞን ያተዝ ኣብ 2018 ፔሬላቶር ኣብ 2019 ኢጋን በርናል ካብ 2020 ክሳብ 2023 ታዴ ፖጋቻር ዝሓለፈ ዓመት ድማ ሬምኮ ኤቬነፔል ዝተዓወቱላ ማልያ እያ መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና ኣብ ዝቅፅል ቪድዮና ክሳብ ንራኸብ ከምቲ ልሙድ ላይክ ሼር ሳብስክራይብ ብምግባር ህላውነትኩም እንደገፍኩምን ኣይፍለየና እንዳበልና ንሎም ዘዳልናዮ ትሕዝቶ ኣብ ዝንዛዝም ሰላም